ሸቃጣይ ገለ ከም ምዃን እፈቱ ነይረ እየ ቀደም። ኣብ ጥበብ ብኸመይ ኣቲኻ? ዕድመይ 24፣ 25፣ ናብ 26፣ ናብ 27 እኸይድ ኣለኹ። ኣብ መዓልቲ ክንደይ ግዜ ትበልዕ? ክንደይ ትምዘን? ከይነጠርካ ሕተኒ። ዋ። ስዑድያ ኔርካስ፣ ስዑድያ ኸድካስ፣ ንኽልተ ሌዘር ከልዮ ብራዘር። ሰሰን፣ ሰሰን፣ ካብ ህዝቢ ናብ ህዝቢ። ሃይ፣ ከመይ ኣለኹም? ሰላም ዲና? ደሓን ዶ ኣለኹም? ኣብ ጥበብ ሰሲና ኢና ዘለና። መጀመርታ ቴንኪዩ ስለቲ ኣኽብሮትኩም፣ ከምዚ ጌርኩም ሕቶታት ብምድላውኩም ቴንኪዩ። ዳሕራይ ከኣ ገሊኡ ስለ ዝበዝሐሲ ጣዕ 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 ኣቢልና ኣለና። ምናልባሽ እቶም ዘይተመለሰልኩም ሓደ መዓልቲ ክኩሕሰኩም ምዃነይ ኣቐዲመ ይነግር ኣለኹ። ቴንኪዩ። ናብ ሕቶታትና ክንኣቱ። ተተ፣ ሃላይ ኮንካ ኢኻ ትስምዓኒ። ዕድመን ጥዕናን ጭሕምኻ ከኣ ማራ እዩ ኬፍ ዘለዎ። ናብ ሕቶይ ክኣቱ። ክንደይ ኣዕሩኽ ኣለዋኻ? ዋእ። ክንደይ ኣዕሩኽ ደኣ? ዓርኪ የብለይን። ኣይፈቱን እየ። ናብ ካልኣይቲ ሕቶና ክንከይድ። ተተ ሽኮር፣ ኣዝየ እየ ዘድንቐካ ዘኽብረካን። ናብ ሕቶይ ክትምልሰለይ ተስፋ ይገብር። መዓስ ኢኻ ኣብ ጥበብ ጀሚርካ? ኣብ ጥበብ ደኣ ኣብ ናይ ቤት ትምህርቲ፣ ካብ ናይ ቤት ትምህርቲ ናብ ጉጅለ ባህሊ ገለ፣ ካብ ሻድሻይ ክፍሊ ገለ እየ ጀሚረ ኣነ። ምናልባሽ ትዝክርዎ ሰባት እውን ትህሉ ትኾኑ ኢኹም። ኣብ ቤት ትምህርቲ እምባጠቐራ ኣብኡ እየ ጀሚረ። ሽዑ ኸኣ እስከ 2008፣ 2010 ገለ መለ እየ ጀሚረ። እታ ትፈትዋ ፊልምኻ እንታይ ትብል ነይራ? ዝፈትዋ ፊልመይ ኤውሬካ ትብል ነይራ። ኣዳል ሙልጌታ ዝጸሓፋ፣ ዳይሬክቲንግ ከኣ ሜሮን ገብረሂወት ጫሕጎ ዳይሬክቲንግ ዝገበራ ኤውሬካ ትብል። እታ ዝፈትዋ ፊልመይ ንሳ እያ። ዝሓዝካዮ መደብ ከ እንታይ ኣሎ? ካብ ናይ ሃገርና ተዋሰእቲ ኸ ምስ መን ክትሰርሕ ትደሊ? የቐንየለይ ኢላትኒ። ዝሓዝክዎ መደብ ከምዚ ዓቢ መደብ ኣሎ። ከምዚ በቲ ሒዘዮ ዘለኹ ሞያስ ማዕቢለ ከምዚ ብፓንቶ ዝፈትዎ ካብ ኣክቲንግ ካብ ድራማ ገለ መለ ፓንቶ ምስራሕ ክፈቱ መዓት እየ። ዝተፈላለየ ፓንቶታት ከኣ ሰሪሐ ኣለኹ። ርኢኹም ትኾኑ ኢኹም ኣብ ያታና ኢንተርቴንመንት ኣሎ። ብኸምኡ ክምዕብል ደስ ዝብለኒ ንዓይ። ከይተዛረብካሲ ንኽልቲኡ ዝኸውን። እቲ ጽሙም ዝርደኣካ፣ እቲ ዝሰምዕ ዝርደኣካ ገለ ብሓፈሻ ጌርካስ ኣብ ከምኡ ክሰርሕ ደስ ዝብለኒ ንዓይ። ካብ ናይ ሃገርና ተዋሰእቲ ኸኣ ኣማን ሓምደ ባድሻ ምስኡ ክዋሳእ እየ ዝደሊ። ማራ እየ ዝፈትዎ በቃ። ካልእ ከ እንታይ ጥበብ ኢኻ ትፈቱ? ካልእ ደኣ ጥበብ፣ ካብ ጥበብ ወጻኢ ካልእ እንታይ ይፈቱ መሲልኩም? ካብ ጥበብ ወጻኢ ኸኣ ከምዚ ሸቃጣይ ገለ ከም ምዃን እፈቱ ነይረ እየ ቀደም። ቀደም ሸቃጣይ ምዃን ገለ ገለ እፈቱ ነይረ። ሕጂ ግን እታ ትፈትዋ ረኺበኩም ክኸውን ተስፋ እገብር። ኣብዛ ዘለኹዋ ትሕሸኒ እየ ዝብል። እቲ ዝበለጸ ኣብ ህይወትካ ከ እንታይ እዩ? ኣብ ህይወተይ እቲ ዝበለጸ፣ እቲ ዝበለጸ ኣብ ህይወተይ ከምዚ ምስ ፋሚሊ ምህላወይ። እቲ ዝበለጸ ኣብ ህይወትካስ ምስ ፋሚሊ ክትህሉ፣ ኣዴኻ ኣቦኻ ገለ እቲ ዝበለጸ ኣብ ህይወትካ። ዝኾነ ሽግራት ከጋጥም ከሎ ትመኻኸረሉ፣ ምዕዶኻ ገለ። ኣነ ኣብ ህይወተይ እታ ዝበለጸትሲ ንሳ እያ። ሪዱ መቕሰን፣ ንፉዕ ተዋሳኣይ ኢኻ። ቴንኪው። ናብ ጥበብ ብኸመይ ኣቲኻ? ናይ ጥበብ መጀመርታ ኣብ ጥበብ ክኣቱ ከለኹ መጀመርታ ካርኒቫል ገለ ይካየድ ነይሩ። ካርኒቫል ኣብ ኮማዊ ዳሳት ገለ መለ ምዝንጋዕ ገለ ከምኡስ ይካየድ ነይሩ። ሕጂ ሓደ መዓልቲ እንታይ ይብል ነይረ፣ ኣብዚኣስ ክኣቱ እየ፣ ኣብዚኣስ ከምዚስ ከርኢ ኣለኒ መደብ እየ ዝብል ነይረ። ሽዑ ሓንቲ ግጥሚ እያ ከማን ገጢመ፣ ኣዝያ መስሓቕ ግጥሚ ትትረፈና ደሓን። ብኸምኡ እየ ኣትየ። ሽዑ ሲክስስ ኮይኑ ናብ እምባጠቓራ፣ ካብ እምባጠቓራ ከምኡ ኢልካ እዩ ዝኸይድ። ኣብ መጀመርታ ዝተዋሰእካያ ፊልሚ እንታይ ትብል ነይራ? ካብ ኣድናቒኻ ተሸመ ካብ ስደት። ዝፈትዋ መጀመርታ ዝሰራሕኩዋ ምዕራፍ ትባህጊ ትብል እያ። ፊልሚ ምዕራፍ ትባህጊ ትብል ብጣዕሚ ዝፈትዋ ስራሕ እያ ነይራ። ኣብታ ስራሕ እቲኣ ፊልሚ ምልእቲ ብ200 ናቕፋ እየ ሰሪሐ። ማራ እየ ክፈትዎ መዓት ነይረ። ሽዑ ከምዚ መጀመርታ እዩ ነይሩ፣ ገለ ምስ ዓበይቲ ኣርቲስትታት እዩ ነይሩ፣ ገለ ብጣዕሚ ደስ ዝብለኒ ነበረ። ኣብኣ ብ200 ናቕፋ እየ ሰሪሐ። ካልኦት ሰባት 18,000፣ 20,000 ገለ እናተኸፍሉ 200 ገለ ሒዘ ከይደ። ካብተን ዝክራ፣ ንሳ መዘከርታ፣ ነታ ፊልምስ መዘከርታ ዝገበረታስ፣ እተን ሰልዲ መዘከርታ ገይረና። ተተ ሽኮር፣ መጀመርታ ኣምላኽ ጸግዕን ጥዕናን ይሃብካ። ናብ ሕቶይ ክኣቱ፣ ካብ እንዳ ዝማም ብጣዕሚ ኢኻ ተስሕቐና። ነዚ ዝገበርካዮ ልምምድ ኣሎ ዶ? ወይሲ ብነብስኻ ሰሓቕ ኢኻ? ልምምድ እገብር እየ። ከመይ ጌርካ ነቲ ካራክተር ከተዕብዮ ኣለካ፣ ከምዚ ፍሉያት ፒጅታት ክትገብረሎም ኣለካ ገለ እየ ዝብል። እንድዒ መምህረይ ከኣ ኤፍሬም ካሕሳይ ወዲ ኻዳኻ ዋላ እናማሃረኒስ ከምኡ ይብለኒ ነይሩ። ሓደ መዓልቲ ስኻሲ ስትራክቸርካ ናይ ኮሜዲ ኢኻ እዩ ዝብለኒ ነይሩ። ኣነ ግን ከም ተዋሳኣይ ኣብ ኩሉ ክፍትን እደሊ እየ። ኣብ ምስሓቕ ጥራይ ዘይኮነስ ኣብ ኩሉ ክፍትን ከኣ ደስ ይብለኒ እዩ። ኣብ ኩሉ ከኣ ክፍትን እየ፣ ከሐጉሰኩም እየ ከኣ። ተቲኖ ጅግና፣ ሰላም ጥዕና ንዓኻ። ናብ ሕቶይ ክኣቱ። ኣብ እንዳ ዝማም፣ ኣብ እንዳ ዝማም ገርህ ወይ ዓሻ ኮይንካ ኢኻ ትዋሳእ? ኣብኡ ናይ ብሓቂ ህይወትካ ከመይ ኢኻ? ኣብ ገለ ይሞልቆካ ዶ? ከም ማለት ከባቢ 2 ዓመት ኣብ ሓደ ካራክተር ትዋሳእ ስለ ዘለኻ። የቐንየለይ። ዋ፣ ከምዚ ምሽ እቲ ናይ ፊልም ተዋስኦ እዩ፣ እቲ ኸኣ ናይ ማሕበራዊ ተዋስኦ ስለ ዝኾነ በበይኑ እዩ ክኸውን እየ ዝብል። ኣብቲ ሰሓቕ ጨርቃን ገለ መለስ ኣሎ፣ ግን ከምቲ ካራክተር እዚኣሲ ኣይመስለንን፣ በበይኑ እየ ዝብል ኣነ። ሓንሳእ ሓንሳእ ከኣ ከም ገለ ሞልቆካ ከኣ ኸውን 2 ዓመት እንተ ጌርካ ደኣ እንድዒ ኣይመስለንን። ግን በቲ ሓደ ከኣ ተተ በይኑ እዩ፣ ሪድዋን ምስጦፋ ከኣ በይኑ እዩ። ሕጂ ከመይ ይመስል ኣሎ? ሕጂ ሪድዋን ዶ መስል? ቀይረሞ ክመጽእ ሽዑ ከኣ ተተ ክኸውን እዩ። Thank you። ሰብ ድዩ ንጥበብ ጥበብ ዝገብሮ ወይስ ጥበብ እዩ ንሰብ ጥበብ ዝገብሮ? እንታይ ርድኢት ኣለካ? ገለ በለና። ጥበብ ከምዚ ፈጣርስ ሓደ ነገር ህበካ እዩ። ንኹላትካስ ጥበብ ኣለካ። ጥበብካ ህበካ እዩ። ጥበብ ከኣ ከምዚ ባዕልኻ ተምጽኦ ኮይኑ ይስምዓኒ። ካብ ኣላህ ወይ ካብ ኣምላኽ እትዕደሎ ነገር ኮይኑ ይስምዓኒ። ቁሩብ ድኽምቲ ኢላትካ፣ ካልእ መዓልቲ ጽቡቕ ገይረ ኣስፊሐ ከውዕለኩም እየ እዚኣ ኸኣ። ናይ መጀመርታ ኣፍቃሪትካ ክትሓታ ከለካ ዘጋጠመካ ኣሎ ዶ? ገለ እስከ በለና ብዘይ ቀልዓለም። ዋ። እንድዒ ከምዚ ምሽ ኣሎ? ኣብ ዓለም ከኣ ትፈቱ ትፍቶ እንዲኻ። ሕጂ ፈትየ ክሓትት ከለኹስ ናይ ብሓቂ ይመስለኒ። ከምዚ ዝጻወተን ዘሎ ኮይኑ ይስምዐን። ደሓን ኣነ ከኣ ብኸምኡ ሕጅስ ዝጻወተን ዘሎ ኮይኑ ስለ ዝስምዐንስ ኣነ ከኣ ገዲፈዮ እየ ምሕታት። ኣፍቃሪት ሕጅስ የብለይን። ዝኾነ ዘጋጠመኒ ነገራት ከኣ የለን ብጀካ እዚኣ ንእሽተይ። ተተ ኣብ ትምህርቲ በርቂ ኢኻ ኔርካ ሰሚዐ። ኣብ እምባጠቐራ ከለኻ ማራ ማራ ትምህርቲ ምፍታው ናይ ምሸት ከኣ ኣብ ተዋስኦ ትምህርቲ ኔርካ፣ ሓቀይ ድየ ኢላትኒ። እወ፣ ናይ ንግሆ ትምህርቲ ክፈቱ መዓት እየ ነይረ። ናይ ምሸት ከኣ ሽዕኡ ትምህርቲ እመሃር ነይረ፣ ናይ ኤፍሬም ካሕሳይ ወዲ ኳዳ። ኣብቲ ናይ ቀዳም ቀዳም ንመሃረሉ ክህሉ ከሎ ብጣዕሚ ብርትዐኒ ነይሩ። ካብኡ እቲ ናይ ምሸት ገለ ንቕየረሉ ከኣ ሰዓት 6 ካብ ትምህርቲ ወጺኻ፣ ካብ ሰዓት 6 ናብ ክዋ 6:30 ከይትኣክል ጎይኻ ትኸዶ ገለ መለ ብጣዕሚ ብድሆታት ነይሩ። ሓቂ እዩ፣ ዘኪርዋ ኣሎ ጥዕይ ገለ። ሰላም ተተ ሽኮር፣ መጀመርታዊ ምዉቕ ሰላምታይ የቕርበልካ። ንስኻ ከም ተዋሳኣይ መጠን እትገብሮ ፍሉይ ምንቅስቓስ፣ እትላበሶ ገጸ ባህርያት ናይ ብጣዕሚ ዝስሕበኒ። ሕጂ ተተ ካራክተር ትፈትዎ ዶ? ዕድመን ጥዕናን ኣሳልጦን ይሃብካ። ንተተ ብጣዕሚ እየ ዝፈትዎ እቲ ካራክተር። ገርሂ እዩ፣ ገርሂ እዩ፣ ወላ ሓንቲ ክፋእ የብሉን። ናቱ ቃላት ኣምጺኡ ገለ ብዛዕባኦም ዝፈላፈስ ገለ እዩ። ብጣዕሚ እየ ዝፈትዎ ንተተ። ኮል ግሎባል ኤርትሪያን ንዓዲ ማለት ናባና ንምድዋል እቲ ዝበለጸ ምዃኑ ሰሚዕኩም ዶ? ኣነ ብወገነይ ሰሚዐ። እሞ ኩላትኩም ኣሕዋተይ ፈተውተይ ኤርትራውያን ተቐማጦ ሃገረ ነርወይ ተጠቀሙሉ ያኣኸ። ከም ትዓግቡ ርግጸኛ እየ። ምኽንያቱ ብሓንቲ ሲም ካርዲ ንኹሉ ኣገልግሎትኩም ምጥቃም ይከኣል። እሞ እንታይ ንጽበ ኣለና? ኣብዚኣ ጥብቆ ብምጥዋቕ ዓሚል ንኹን፣ ወይ ድማ ንዝያዳ ሓበሬታ ወይ ሕቶ ኣብዚ ቁጽሪ ቴሌፎን ንደውል። ማይኮል ግሎባል ኤሪትሪያን ብሉጽ ምርጫ። ተተ ሓቢቢ፣ ብጣዕሚ እየ ዘድንቐካ። ሕቶይ ድማ ካብ ኤረይ ትፈትዋ ከተማ መን እያ? ካብ ኤረይ ዝፈትዋ ከተማ ደቀምሓረ እያ። ብንፋሳ፣ ብግምኣ። ደቀምሓረ ተሃሊኻስ ዳርጋ ጀርመን ዘለኻ እዩ። በቲ ቁሪ፣ በቲ ገለ፣ ዝፈትዋ ከተማ ንሳ እያ፣ ደቀምሓረ እያ። ተተ ሽኮር፣ መጀመርታ ከመይ ኣለኻ? ዕድመን ጥዕናን ይሃብካ ፈጣሪ። ናብ ሕቶይ ክኣቱ፣ ክንደይ እዩ ዕድሜኻ? ካልእ ከኣ ፕሊስ ተገዲስካ መልሰለይ። ትፈትዎ ደርፊ ድረፈለይ። ኣድናቒትካ ሰላም። ኦኬ፣ ሰላም ሓፍተይ። ዕድመይ ተሓበእናዮ ሲ ደሓን ኣይሓበልኩም እየ። ዝሓበልኩም እንዲ ሓሲበ እንታይ ገበርኩም? ካብ ትጭነቑ ሲ ምንጋር ይሓይሽ። ዕድመይ 24፣ 25፣ ናብ 26፣ ናብ 27 ከይደ ኣለኹ። ካብዚአን መሪጽኩም ኮመንት ግበርለይ ኣብ ከመይ ዕድመ ከም ዘለኹ። ዝፈትዋ ደርፊ ኸኣ ናይ ሃኒባል እያ፣ ሪብሪበ ትብል። ጁካ ምስዚ ጎረሮ ገለ፣ ምስዚ ትማሊ ጓይላ ገለ ዝሓደርኩዎ ብዙሕ ታሽሙ ክገብር ኣይክእልን እየ፣ ክደርፍ ኣይክእልን እየ ማለት እየ። ልሕትት ኢሉ እዩ ዘሎ ጎረሮይ። ግን ደሓን እሳ ብሽመይ ጋቢዘኩም ኣለኹ። ደራፋይ ኣይኮንኩን፣ ከይነባላሽዎ እቲ ደርፊ። መጀመርታ ሰላም ሪድዋን ሽኮር፣ እንቋዕ ብደሓን መጻኻ። ናብ ሕቶይ ክኣቱ፣ ከም ተተ ዶ ትኸውን ሃላይ ልቡ? ዋእ፣ ደሓን ማለተይሲ፣ ከምዚ መጽሓፍሲ ደገ ኣርኢኻ ኣይትምዘኖ ገለ እንድዩ ዝበሃል። ሪድዋን ከኣስ በቲ ንሰርሖስ ኣይትምዘኑና ማለት እየ። ከምኡ ኣይኮንኩን። ድዒ ከምኡ ኢኻ ዝብለኒ ሰብ ተሃልዩ ከኣ ሰለስተ መሰኻኽር ሒዙ ምጻኒ፣ ንሶም ከኣ ልዕሊ 100 ዓመት ዕድሚኦም፣ ሽዑ ከኣ ኣምን ኣነ። ዘሸግረካ ካራክተር ኣሎ ዶ? ዘሸግረኒ ካራክተር የለን፣ ብሓንቲ። ከም ተዋሳኣይ ከኣ ኩሉ ክፍትኖ እየ ዝደሊ። እቶም ኩሎም ገጸ ባህርያት ክፍትኖም እየ ዝደሊ። ኣነስ ተተ እንታይ ኢለ ምሓተትክዎ፣ ኣብ መዓልቲ ክንደይ ግዜ ትበልዕ? ክንደይ ትምዘን? ከይነጠርካ ሕቶይ መልሰለይ። ዋእ። ኣብ መዓልቲ ሰለስተ ግዜ ከምታ ኩሉ ሰብ ዝበልዓ እየ ዝበልዕ። ምናልባሽ ግን ጣዕሞት ከብልዐካ፣ ሻሂ ከስትየካ፣ ፓስታ ከብልዐካ፣ ላዛኛ ከብልዐካ ገለ ዝብለኒ እንተሃልዩ ኸኣ ኣነ ኸኣ ኣይጸልእን እየ። ሓቂ ዘረባ ሚዛነይ ከኣ 95 ኪሎ እዩ። ኣብ 2014 ኩንታልን 10 ኪሎን እንድየ ዝምዘን ነይረ። ሕጂስ ነክየ ኣለኹ 15 ኪሎ። ሃይ ተተ፣ እንቋዕ ብሰላም መጻኻ። ኣነ ክብለካ ደልየ ዘለኹ ስነ ጥበብ እንታይ እዩ ንዓኻ? ንምንታይ ኸ ጽቡቕ መልክዕ ከለካ መብዛሕትኡ ግዜ ዓሻ ኮይንካ ትሰርሕ? መልሰለይ ካብ ኣዲስ። ስነ ጥበብ እንታይ እዩ ንዓኻ? ኣነሲ ስነ ጥበብ ተዘየሉ ከምዚ ዝመሃር ሰብ ኣይምስሃለወን እየ ዝብል። ስነ ጥበብሲ ከምዚ ትምህርቲ ናይ ህይወት እዩ ንዓይ። ኣብ ኩሉ ትሪኦ ብሃፍታም ገጸ ባህርያት፣ ብብድዐኛ፣ ብመስኪን፣ ብገርሂ፣ ብገለ ትሪኦሲ፣ እዚ ተዘይህሉ ነይሩስ፣ እንድዒ፣ ከምዚ ርእይቶ ናይቲ ግብርና እዩ ክንኮኖ ዘለናስ ዝምህረና እዩ ስነ ጥበብ። ስነ ጥበብ ንዓይ ከኣ ከምዚ መምህር ናይ ህይወት እዩ ኮይኑ ዝስምዓኒ። ጽቡቕ ከለኻ መልክዕካስ መብዛሕትኡ ግዜ ግን ዓሻ ኮይንካ ትሰርሕ። ኣነ ዝፈትዎም ካራክተራት ኣለዉ። ከም ዝፈትዎም፣ ከም ሪድዋን፣ ሪድዋን ኮይነ ክሰርሕ እኽእል እየ። ግን እሞ እንታይ እሞ ሪድዋን ኮይነ ሰሪሐሲ እንታይ ትርጉም ኣለዎ? ካብቲ ዘለኒ ገጸ ባህርያት ውጽእ ኢልካ ክትሰርሕ ተኾይንካ ኢኻ ከኣ ከም ተዋሳኣይ ትፍለጥ መስለኒ። ኣነስ ከምኡ እዩ ደስ ዝብለኒ። ንምንታይ ኢኻ ኣብ ዝበዝሕ ስራሕካ ከም በላዒ ኮይንካ ትሰርሕ? ኣብ ዝበዝሐ ስራሐይ እኳ ከም በላዒ ኮይነ ዝሰራሕኩወን እንተሃልየን ክልተ ሰለስተ ስራሓት እየን። ኣብዚ ናይ እንዳ ዝማም፣ ኣብ ኣደንገለ፣ ሓንቲ ኸኣ ባህብላ ትብል ከኣ ዝሰራሕኩዋ እምበር ኣብ ዝበዝሐስ ከምኡ ኣይኮንኩን። ኣነ ኸኣ ዝመርጾ ኣይኮነን። ከም ዳይሬክተር፣ ከም ጽሕፈት ተጻሒፉ ዝጸንሓካ ግድን ክትገብሮ ስለ ዘለካ፣ መስርሕ ናይ ተዋስኦ ስለ ዝኾነ፣ ብዘይ ንሱ ኸኣ መቐረት ገለ ስለ ዘይብሉ፣ ክትገብሮም ታሽሙ ትኸውን እምበር፣ ከምዚ ባዕለይ መግቢ ቀርቡለይሲ ኣይብልን እየ። ግን ተቐሪቡ ተጸኒሑኒ ግን እበልዕ እየ ኣብቲ ድራማ። ኣብ ህይወትካ ካብ ዘሕዝነካ ዘሐጉሰካን ኣሎ ዶ? ኣብ ህይወተይ ዘሕዝነኒ ካብቶም ዝፈትዎም ክልተ ኣሕዋተይ ተፈልየ ምህላወይ። እቲ ሓደ ጀርመን ኣሎ፣ እቲ ሓደ ኸኣ ኣዲስ ኣሎ። ብጣዕሚ እየ ዝፈትዎም። ከምዚ ብዳና ካብቲ ምዕባየይ ክርሕቕ ኣይደልን እየ ነይረ። ብጣዕሚ እየ ክፈትዎ መዓት ነይረ ስዒድ። ካብኡ ምፍላየይ ብጣዕሚ እዩ ዘሕዝነኒ። ካብቲ ዘሐጉሰኒ ኸኣ፣ እታ ምስ ኣዝያ ዝፈትዋን ዘፍቅራን ኣደይ ምህላወይ። ሓንቲ ሕክያ በል ወስ በለና፣ ዝተፈላለየ ኸኣ ኣላህ ምሳኻ ይኹን። ሬዲ ሓወይ። ሕክያ እኳ ብዙሕ ኣይኮንኩን፣ ግን እፍትን እየ። ሓደ ወዲሲ ካብዚስ ንስዑዲ ከይዱ። ሕጂ ስዑዲ ክኸይድ ከሎ፣ ኣጆኹም ክሕጉሰኩም እየ። ሕጂ ዝገብረልኩም ኣነ ፍሉይ በቃ ኮንቲኔር ክሰደልኩም እየ። ኮንቲኔር ክሰደልኩም እየ በቃ። ኣውጺኻ ትኽደን፣ ኣውጺኻ ትኽደን፣ ገለ ገለ ኢልዎም ከይዱ። ነቶም ኣሕዋቶም ኢሉ ኢሉ ኸኣ ስዑዲ ኣትዩ። ስዑዲ ምስ ኣተወ ሕጂ 6 ወርሒ ደሃይ ኣጥፊኡ። 6 ወርሒ ደሃይ ምስ ኣጥፈአ፣ ኩላ ደደዊላ፣ እታ ደኣ ዑስማን ሓወይ እንታይ ደኣ ከምዚኣ ደኣ እታ ዝበልካና ደኣ ከምኡ ኣይትግበር፣ እንታይ እናተባሂልና ኔርና ገለ ብሎ። ኦኬ፣ ኦኬ፣ ደሓን ክሰደልኩም እየ ገለ ኢሉ። እታ መጀመርታ ዝሰደዳ፣ ነዲኡ ልዌት፣ ነሕዋቱ ጅንስ፣ ጫማ፣ ገለ ነቲ ዝደወለሉ ሽዑ ሌዘር ሰዲድሉ። ወላ ሓንቲ በቃ ተቐበሎ ሰዲደልኩም ኣለኹ ገለ ምስ በሎ፣ ሕጂ ኸኣ ትፈልጥዎ ኢኹም እቲ ናይ ደገ ከምዚ ንብረት ሰዲድናልካ እቲ ኢሎምኻ ከመይ ዓይነት ስምዒት ዝስምዓካ ትፈልጥዎ ኢኹም። ሕጂ ከይዱ ተቐቢልዎ ገለ መጺኡ ብሳንጣ ርእይዋ ሌዘር ኮይና ጸኒሓ ገለ፣ ኦኬ ገለ ኢሉ ሒዝዋ ከይዱ ሌዘር ገይሩ ክዛወር ጀሚሩ ገለ። ሽዑ ኣፍቃሪት ነይራቶ ነዚ በዓል ሌዘር። ኣፍቃሪት ነይራቶ። ሕጂ ሓደ መዓልቲ ደሓን ንብራዘር ሰልዲ ስደደልና እሞ ክብሎ እየ፣ በቃ ክንከይድ ኢና፣ ማትኣ ክንከይድ ኢና፣ ከነዕልል ኢና፣ ካቴድራል ሻሂ ክንሰቲ ኢና፣ ኣብ ስዊት ኣብ ዳንኤል ገለ መለ ገለ ኢሉ ሃድጃን ገይርላ። በቃ እሞ ደሓን ገለ ኢሎም ሰንበት ተቋጺሮም፣ ሰንበት ምድሪ ከኣ ሽዑ እንታይ ደኣ ሰልዲ ስደደለይ፣ ከምዚ ኢለ ቆጺረ ኣለኹ ገለ፣ ሕጂ ዘሐጉሰኒ ኢኻ፣ ኣይተኽፍአኒ፣ ከም ኣሕዋት ዝነበርናሉ ገለ ምስ በሎ፣ ሕራይ ሰዲደልካ ኣለኹ ኢልዎ። በቃ ነዛ ጓል ንሱ ከኣ ከይዱ ሰዲድለይ ኣሎ፣ በቃ ሎማዓንቲ ምሸት ቤላ ኢና ክነማሲ፣ ማትኣ ክንከይድ ኢና፣ ዳንኤል ሻሂ ክንሰቲ ኢና፣ በቃ ኣብቲ ናይ ካቴድራል ቤላ ኮፍ ኢልና ክነዕልል ኢና ገለ ገለ ኢልዋ። ዳሕራይ እታ ንብረት መጺኣ፣ እሱ ፋካ ዝሓሰቦ ኣብ ሳንጣ ሂቦም። ኣብ ሳንጣ ምስ ሃብዎ ርእይዋ፣ ካልኣይቲ ሌዘር። ስዑድያ ኔርካስ፣ ስዑድያ ኸድካስ፣ ንኽልተ ሌዘር ከልዮ ብራዘር ይብልዎ ብለኩም። ኣብ ህይወትካ እዚ እዋን እዚ እንተዝምለስ ብኻ ሓሊፍለይ ወይስ ትብሎ መዓልትስ ኣሎ ዶ? እንተዝምለስ ዝብሎ፣ ገዛና ኣዝየ ማራ እየ ከፍቅሮ መዓት ሓቂ ዘረባ። ከምቲ ቀደም ዝነበርናዮ ተኣኪብካ ገለ፣ ከምኡ ህይወት ተዝምለስ ዝብል። እቲ እንተዝሓልፈለይ ዝብሎ ኸኣ፣ እቲ ናይ ናፍቖት መዓልታት ገለ ትናፍቖ፣ ንኣሕዋትካ ገለ ትናፍቐሎም መዓልቲ ኸኣ ተትሓልፈለይ እዩ ዝብል ኣነ። ኣነ ክሓተካ ዝደሊ ዘለኹ፣ ኣብ ጥበብ ምህላውካ እንታይ ከሲበ ትብል? ካልኣይ ከኣ ካብ ኤርትራውያን ዝፈርዩ ኮሜዲ ደስ ዝብለካ ሰለስተ ኮሜዲ ጥቀሰለይ። ኣብ ጥበብ ምህላወይ ብዙሕ ነገራት ከሲበ እየ። ምስቶም ቀደም ኣብ መስኮት ቴሌቪዥን ኮይነ ዝርእዮም ዝነበርኩ ሰባት ክሰርሕ ጀሚረ። ካልእ፣ ኣዝየ በቃ ፈትዎ እየ፣ ነቲ ጥበብ ማራ እየ ዝፈትዎ። ካብ ቀደም እየ ዝብህጎ ነይረ ንክሰርሕ ገለ ገለ ከምኡ ነይርኒ በቃ። ወላ ኣብ ገዛ የስሕቖም ገለ፣ ኣብ ቤት ትምህርቲ መዓት ነገራት እየ ከሲበ ኣብ ኣርት ምእታወይ። ብዓቢኡ ፍቕሪ ህዝቢ ኣሎ። ካልኣይ ካብ ኣብ ኤርትራ ዝፈርዩ ኮሜዲታት ደስ ዝብለካ ሰለስተ ጥቀሰለይ። ናይ ዝፈትወን ሰለስተ ኮሜዲ ናይ ሓጎስ ወልደገብርኤል ሱዚኒኖ ዞማይ ትብል። ኣብ ዝብጻሕ የላን ብዙሕ እስከ ኦ ዞማይ ዞማይ ኦ ዞማይ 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 ገለ ትብል። ብጣዕሚ ክፈትዋ መዓት እየ እታ ኮሜዲ። እቲ ኣገላልጻ ናይ እቲ ፋየር ኤጅ ገለ መለ እሞ ኸኣ በቲ ናይ ሂፕ ሆፕ ገለ መለ ዝገብሮስ ብጣዕሚ እያ ደስ ትብለኒ እታ ፊልም እቲኣ፣ እታ ኮሜዲ እቲኣ። ካልኣይቲ ኸኣ ናይ መምህር ሰሎሙን ኣርብዓ ፈትዋ መዓት እየ። ሳልሰይቲ ኸኣ ናይ ሳንዲያጎ፣ ናይ ሳንዲያጎ ኣብ መድረኽ ዝሰርሕዋ፣ ካብ ሓደ ቦታ ይጠፍኡ ገለ፣ እንታይ ኮይንካ ደኣ ንስኻ ዘይተሓነቕካ ገለ መለ ዝበሃሉ። ሳልሰይቲ ኸኣ ናይ ሳንዲያጎ ምስ ወዲ በረምበራስ ኮይኖም ዝሰርሕዋ ኣብ ናይ ስቴጅ ዝተራእየት እያ። ብጣዕሚ ክፈትዋ መዓት እየ ናታ። ተተ ሓወይ ብጣዕሚ ንፉዕ ኮሜድያን ኢኻ። ኣብ ዘለኻዮ ክትቅጽል ናይ ሰናይ ምንዮተይ እዩ። ቀጽሎ። ክሓተካ ደልየ ዘለኹ ዓሻ ኮይንካ ክትሰርሕ ከለኻ ንዓና ደስ ይብለና እዩ። ንዓኻ እንታይ ይስምዓካ? ድርሰት ትደርስ ዲኻ? ኣብ መወዳእታ ኸኣ ዓሻ ኮይንካ ንእሽተይ ስርሓለይ። ከም ተዋሳኣይ ንዓይ ወላ ሓንቲ ዝስምዓኒ ነገር የለን። ከምዚ ክገብሮ ስለ ዘለኒ ክገብሮ እየ። ከመይ መሲልኩም? ሰዓት ክትሕዞ ኣይትኽእልን ኢኻ። ምሽ? ተተጠቂምካሉ ጥራይ ኢኻ ትሕዞ። ኣነ ኸኣ ኣብ ኣርቲ ከለኹ ነቲ ነገራት ስለ ዝገብሮ ዘለኹ፣ ወላ ሓንቲ ዝስምዓኒ ነገር የለን። ኣነ ክዋሳእ ከለኹ ከማነይ ብጣዕሚ ደስ ዝብለኒ። ኣጆኹም ገና ከሐጉሰኩም እየ። ድርሰት ይፍትን እየ። ይፍትን እየ። ገለ ገለ ከማነይ ዝተሰርሓ ነይረን። ከም ጸሓፊ ዛንታ ኮይነ ዝሰራሕክወን ኣብ ህድሞና ቲቪ፣ ህድሞና ኢንተርቴይንመንት ዝነበረት ባህጊ ትብል ነይራ። እታ ዛንታ ኣነ እየ ጽሒፈያ። ካልእ እውን ብዙሕ ኣሎ፣ ገና ኣይወፀን ኮይኑ እምበር ብዙሕ ኣሎ ድርሰታት። ካልእ መወዳእታ ኸዓ ዓሻ ኮይንካስ ንእሽተይ ትሰርሐሉ። ዓሻ ኮንካ። ዓሻ ኮንካ ንእሽተይ ትሰርሐሉ። ኣነ ዓሻ ኣይኮንኩን ሓራይ። ኪድ። እታ ኮይነ እታ፣ ምናልባት ገለ ንእሽተይ ገይረልካ ኸውን። ሪድዋን፣ ኣዝየ ዘድንቐካ ተዋሳኢ ኢኻ። ብፍላይ ኣብ እንዳዝማምን ኣደንገለን። ኣብ ስደት ብኣኻ ጥራይ እየ ዝስሕቕ ዘለኹ። ቴንክስ። ሕቶይ ከኣ ትፈትዋ ፊልም እንታይ እያ? ዝፈትዋ ፊልሚ ብፍቕሪ ቀተልኒ ትብል እያ። ብሚካኤል ኢያሱ ሃርሞኒ ዝተደርሰት፣ ብሚካኤል ኢያሱ ሃርሞኒ ዳይሬክቲንግ ዝተገብረት እያ። እዚ ብጣዕሚ ዝፈትዋ ፊልም ንሳ እያ። ትፈትዎ ደርፊ ኸ? ዝፈትዋ ደርፊ ኸኣ ናይ ሃኒባል ኣለም ብኣራራት ዮሃንስ ግጥሚ ዝተጻሕፈት፣ ዜማ ኸኣ ብሃኒባል ኣለም ዝተሰርሐት ረብሪበ ትብል እታ ዝፈትዋ ደርፊ ንሳ እያ። እትፈትዎ እንስሳ ኸኣ ንገረና። ዋይ፣ እንስሳ ደኣ። ዝፈትዎ እንስሳ ርግቢት እያ። ዝፈትዋ እንስሳስ ርግቢት እያ። ብፍላይ ጻዕዳ ገለ ተኾይና ብጣዕሚ እየ ዝፈትዋ። ሕቶ ነይርኒ ግን ተሃኪኒ ምጽሓፍ። ኣጆኻ ኣይተሃከይካ። ኣጆኻ ደሓን። የጋጥም ከኣ ኸውን እዩ፣ ብስራሕ ደኺምካ መጺኻ ከኣ ትኸውን እያ። ተቲኖ፣ ብጣዕሚ እየ ዘድንቐካ። ክትዓብር መደብ ኣለካ ዶ? ዋ። መደብ ኣለኒ፣ ግን ከምዚ ክዓብር ከኣ እቲ ነብሰይሲ ዘይደሊ። ኣነ መደብ ኣለኒ፣ ነብሰይ ግን ክዓብርሲ መደብ የብሉን። ኣጆኹም ግን ሓደ መዓልቲ ከኣ ዓብር ከኣ ኸውን። እዚ ስፖርት ገለ ሰርሕ ኣለኹ እንዶ ደሓን ክትርኢ። ቅርጺ ብቅርጺ ክኸውን እየ። መሲለ እንድየ ዘለኹ ውርጺ፣ ቅርጺ ክመስል እየ። ካልኣይቲ፣ ዕሽው ዝበለ ገጸ ባህርያት ሒዝካ ኢኻ ትዋሳእ። ስለ ዝሃቡኻ ዲኻ ወይስ ትመርጾ ኢኻ? ኣነ ኣይመርጾን እየ። ግን ተጻሒፉ እዩ። ኣነ ኣይመርጾን እየ። ተጻሒፉ እዩ ዝመጸኒ እምበር ባዕለይ ኣይኮንኩን ዝመርጾ። ከም ተዋሳኣይ ግን ክዋስኦም ስለ ዝደሊ ከኣ እዋስኦም። ንኹላትኩም ፈተውተይ፣ ኣድነቕተይ፣ ጸላእተይ ከም ትፈትዉኒ እፈልጥ እንድየ። ስለቲ ዝሃብኩምኒ ሕቶታት ኣዝየ እየ ዘመስግን። ብኡ ኸኣ ንሰሰን ኢንተርቴይንመንት ከምዚ ጌርካ እቲ ሰብ፣ እቲ ፈታዊኻ፣ ደጋፊኻ፣ ኣድናቒኻ ዝደልዮም ሕቶታት ብምድላውካ ኣዝየ እየ ዘመስግነካ። ልዕሊ ኩሉ ኸኣ ንጥበብ ሰሲና፣ ሰሰን ኢንተርቴይንመንት ላይክ፣ ሸር፣ ሳብስክራይብ፣ ኮመንት ክትገብሩላ ብኣኽብሮት ይሓትት። ንኹላትኩም ደገፍተይ፣ ኣፍቀርተይ፣ ፈተውተይ፣ ኣነ እውን እፈትወኩም እየ። ምዛ ዘላትኒ እዛ ግዜ እዚአን እየን እተን፣ ምናልባት ዘይመለስኩልኩም ሰባት ተሃሊኹም ካልእ መዓልቲ ይምልሰልኩም ይኸውን። ምስ ካልእ ስራሓት ናይ ጥበብ ሰሲና ከኣ የራኽበና። ቴንክ ዩ፣ ብጣዕሚ እየ ዘመስግን። ብጣዕሚ እየ ዘመስግነኩም።